بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، النبي عليه الصلاة والسلام ሓደ ግዜ ኣብ መኣዲ ምግቢ ምስ ተቐረቡ ንኽበልዑ ምስኦም ቆልዓ ነይሩ። ነቢ ዓለይሂ ሰላቱ ወሰላም ኣስተምህሮ ንኽህብዎ ምስ ደለዩ ነዚ ቆልዓ እዚ ነቢ ዓለይሂ ሰላቱ ወሰላም ከምዚ ዝስዕብ በልዎ፣ ያ ጉላም፣ ኣንታ ቆልዓ፣ ሰሚላህ፣ ምግቢ ክትበልዕ ኢልካ ክትጅምር እንከለኻ ቢስሚላህ ኢልካ ጀምር ኢሎምዎ ነቢ ዓለይሂ ሰላቱ ወሰላም። ብድሕሪኡ እንታይ ኢሎሞ? ወኩል ብየሚኒክ፣ ክትበልዕ እንከለኻ እውን ብየማናይ ኢድካ ጌርካ ብላዕ ኢሎሞ ነቢ ዓለይሂ ሰላቱ ወሰላም። ብድሕሪ እዚ እንታይ ኢሎሞ? ወኩል ሚማ የሊክ፣ ክትበልዕ እንከለኻ እውን ካብቲ ኣብ ጥቓኻ ዘሎ ቦታ ብላዕ፣ ካብቲ ኣብ ሸነኽካ ዘሎ ብላዕ ኢሎሞ ነቢ ዓለይሂ ሰላቱ ወሰላም። እዚ ሓዲስ እዚ እንድሕር ደኣ ርኢናዮ፣ ነቢ ዓለይሂ ሰላቱ ወሰላም እንታይ ኣስተምህሮ ሂቦሙና፣ እንታይ ጥቕምታት ካብዚ ሓዲስ እዚ ከነውጽእ ንኽእል እንድሕር ደኣ ኢልና፣ ነቢ ዓለይሂ ሰላቱ ወሰላም መጀመርያ እንታይ ኢሎሞ? ያ ጉላም ኢሎሞ። ክዛረቡ እንከለዉ ነቢ ዓለይሂ ሰላቱ ወሰላም ንዚ ቆልዓ እዚ ብፍቱው ዝኾነ ቃል ገይሮም ነቢ ዓለይሂ ሰላቱ ወሰላም ተዛሪቦሞ። ንሕና ኸኣ ካብዚ እንታይ ክንርዳእ ንኽእል? ደቅና እንድሕር ደኣ ክንምህሮም ኮይንና፣ ደቅና እንድሕር ደኣ ናብ ቅኑዕ መንገዲ ክንመርሖም ደሊና፣ እንታይ ክንገብር ይግብኣና? ብጽቡቕ ኣጸዋውዓ ነቲ ቆልዓ ክንዛረቦ፣ ብጽቡቕ ኣዘራርባ ክንዛረቦ ነቲ ቆልዓ ይግብኣና። ብድሕሪኡ እቲ ዝደለኻዮ ኣስተምህሮ ተመሓላልፈሉ ነዚ ቆልዓ እዚ። ካልእ ኣስተምህሮ ካብዚ ሓዲስ እዚ እንታይ ንወስድ? ኣነቢ ዓለይሂ ሰላቱ ወሰላም ነዚ ቆልዓ እንታይ ኢሎሞ? ኩል ብየሚኒክ፣ ብየማናይ ኢድካ ብላዕ ክትበልዕ እንከለኻ ኢሎሞ ነቢ ዓለይሂ ሰላቱ ወሰላም። ድሕር ደኣ ርኢና ኣሕዋተይ፣ ብዙሓት ሰባት ኣብ ምግቢ ዝቕረቡ ምናልባት ብጸጋሞም ዝበልዑ ውሑዳት ይኾኑ። ብጀካ ድሕር ደኣ ከም እቲ ምግቢ፣ ከምዚ ናይ ወጀባት ሰሪዓ ዝብልዎ፣ እዚ ኣብ መንገዲ ዝቕረብ ምግብታት ተዘይኮይኑ፣ ከም ሰንድዊሽ፣ ምስኡ ድማ ዓሲር ገለ ሒዝካ እንድሕር ደኣ ኮይኑ፣ ብዙሕ ሰብ ትሪኦ እንታይ ይገብሩ? ብየማናይ ይሰቲ፣ ብጸጋማይ ይበልዕ፣ ወይ ድማ ብጸጋማይ ይበልዕ፣ ብየማናይ ይሰቲ። እዚ ጌጋ እዩ። ጠብዓን ነቢ ዓለይሂ ሰላቱ ወሰላም ብልዒ ይኹን መስተ ኩሉ እቲ ናብ ከብድኻ ዝኣትው ነገር እንታይ ዓይነት ኣስተምህሮ ሂቦምና ነቢ ዓለይሂ ሰላቱ ወሰላም? ብየማናይ ኢድና ናብ ከብድና ምግቢ ከነእቱ፣ ናብ ከብድና ማይ ከነእቱ ኣስተምህሮ ሂቦምና ነቢ ዓለይሂ ሰላቱ ወሰላም። እዚ ድማ ምናልባት ደቂ ሰባት እንታይ ይመስሎም? ነቢ ዓለይሂ ሰላቱ ወሰላም እዚ ኣስተምህሮ እዚ ነዚ ቆልዓ እዚ ክህብዎ እንከለዉ ሙስተሓብ ኮይኑ ከይስምዓና። እንታይ ደኣ እዩ? ዋጅብ እዩ፣ ግድን እዩ። ንምንታይ ነቢ ዓለይሂ ሰላቱ ወሰላም ኣብ ካልእ ሓዲስ እንታይ ይብሉና? ንሓደ ሰብኣይ ክበልዕ ምስ ረኣይዎ፣ ክበልዕ እንከሎ ድማ ብጸጋማይ ኢዱ ይበልዕ ነይሩ። ኣነቢ ዓለይሂ ሰላቱ ወሰላም ኢሎሞ፣ ብየማናይ ኢድካ ጌርካ ብላዕ ኢሎሞ ነዚ ሰብኣይ እዚ። ኢልዎም፣ እዚ ሰብኣይ እንዳኸኣለ እንዳፈለጠ እንከሎ ኣይክእልን እየ ኢልዎም። ነቢ ዓለይሂ ሰላቱ ወሰላም እንታይ ኢሎሞ? ኣየኽእልካ። መርገም ካብ ነቢ ዓለይሂ ሰላቱ ወሰላም ረኺቡ። ብድሕሪ እዚ ነቢ ዓለይሂ ሰላቱ ወሰላም ኣየኽእልካ ምስ በልዎ እንታይ ኮይኑ? እታ የማነይቲ ኢዱ ሸለል ሒዝዋ ማለት እዩ። ፓራላይዝ ኮይና እታ የማነይቲ ኢዱ ማለት እዩ። ስለዚ ብየማናይ ኢድካ ምብላዕ ካብቲ ነቢ ዓለይሂ ሰላቱ ወሰላም ኣስተምህሮ ዝሃቦና ግድነት ምዃኑ ካብዚ ሓዲስ እዚ ክንርዳእ ንኽእል ማለት እዩ። ብድሕሪኡ እንታይ ኢሎም ነቢ ዓለይሂ ሰላቱ ወሰላም? ወኩል ሚማ የሊክ፣ ካብቲ ኣዳብ ዝመሃርዎ ነዚ ቆልዓ እዚ ድማ ካብ ሸነኽ ናትካ ብላዕ። ክትበልዕ እንከለኻ ነቲ ሰብ ካባኻ ዘንፍር ክትገብር ኣይግባእን እዩ። ክትበልዕ እንከለኻ ከምዚ ገለገለ ሰብ ክበልዕ እንከሎ ይበልዕ፣ ኢዱ እንዳነጸገ ይበልዕ። ክበልዕ እንከሎ ካብ ቅድሚኡ ክንዲ ዝበልዕ ኣብ ካልእ ቦታ መንጢሉ ይበልዕ። እዚ ኩሉ እዚ እንታይ ይገብር ማለት እዩ? ነቲ ኮፍ መባህልትኻ፣ ነቲ መባልዕትኻ እንታይ ትገብሮ ኣለኻ ንስኻ? ካባኻ ትርሕቆ ኣለኻ፣ ወይ ድማ ንኽበልዕ እቲ ስምዒት ናቱ ትዓጽወሉ ኣለኻ ማለት እዩ። በዚ ኸኣ ከይጸገበ ወይ ድማ ሕማቕ ስምዒት ክስምዖ ይኽእል ሰብ እዚ። ሊዛሊክ እንታይ ክንገብር ኣለና ንሕና? እንድሕር ደኣ ክበልዕ ኮይኑ ሓደ ሰብ፣ ከምቲ ነቢ ዓለይሂ ሰላቱ ወሰላም ኣስተምህሮ ዝሃቦና፣ ካብ ሸነኽ ናትካ ክትበልዕ ኣለካ። ካብ ሸነኽካ ጀሚርካ ክሳብ ኣብቲ መጨረሻ ትበጽሕ ክትበልዕ ይግብኣካ ማለት እዩ። እዚ እንታይ እዩ ዘረድኣና? እዚ ሓዲስ ናይ ነቢ ዓለይሂ ሰላቱ ወሰላም ኣስተምህሮ ዝሃቡና፣ ኣብ ዲን ናትና ኩሉ ዓይነት ኣስተምህሮ ነቢ ዓለይሂ ሰላቱ ወሰላም ሂቦምና ማለት እዩ። ዝረኣሰ ይኹን ድነኣሰ ይኹን ዝዓበየ ንዓና ዝጠቕመና ዘበለ ኣነቢ ዓለይሂ ሰላቱ ወሰላም ኣስተምህሮ ሂቦምና እዮም ማለት እዮም። ፈንስኣል ኣላህ ስብሓነሁ ወተዓላ፣ ረቢ ስብሓነሁ ወተዓላ በቲ ኣስተምህሮ ዝሃቡና ነቢ ዓለይሂ ሰላቱ ወሰላም ተጠቀምቲ ይግበረና ረብና ስብሓነሁ ወተዓላ። إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا.